ተረጋጊዑ ደሙ ዘውሓሰ ሓምበል። ሎሚ ናባኻዩ፣ ሎሚ ናባኻዩ፣ ብዓኻዩ ዕላል፣ ሰሓባታ ጎበዝ፣ ሰሓባታ ጎበዝ፣ ተሰራዓ መትከል። ሰሓብ ጎበዝ ተለለ፣ ተለለ፣ ታሪክ ስራሕ ዝተቋሓለ፣ ስእሊ ጥበብ ዝጠረሉ ጽባቐ ካብ ጸሓይ ዝደመቐ። ሰሓብ ጎበዝ ተለለ፣ ተለለ፣ ታሪክ ስራሕ ዝተቋሓለ፣ ስእሊ ጥበብ ዝጠረሉ ጽባቐ ካብ ጸሓይ ዝደመቐ። መብዝሕትኡ እዋን ኲናት ቅድመ ውግእ እዩ ዝፍጸም። ቅድመ ውግእ ንኹሉ እቲ ሓፈሻውን ደቂቕ መጽናዕቲ ብዝግባእ ክትንትን ክትርጉምን ውጽኢት ንባብ ንምትንባይ የኽእል። ውዱእ መጽናዕቲ ናብ ትግባረ እዩ ዝመርሕ። ምስጢር ዓወት ብልክዕነት ግዜ ይዕቀን። ግዜ ደራኽን መሰረታውን ረቑሐ ብምዃኑ፣ እቲ ብግዜ ተገዚኡ ዝካየድ መጽናዕቲ ውሳነን ተበግሶን ዕዉት ክኸውን ሰፊሕ ዕድል ይህልዎ። ኣመራርጻን ኣጠቓቕማን ግዜ ኣብ ፈንቅል ቀዳማዊ ቦታ ዝሕዝ እዩ ነይሩ። ካብ ማርሳ ቆባዕ ጀሚርና ስጋብ ዒን መከላኸሊ መስመር ሰሪሕና። እዚ መከላኸሊ መስመር ብሓገዝ ናይ ዶዘራት ዝተሰነየ እዩ ነይሩ። ናይ ሰራዊት መታኾሲ ዝተገብረሉ፣ ናይ ታንክታት መታኾሲ ዝተገብረሉ፣ ናይ መውዓሊ ዝተገብረሉ፣ ኩሉ ኮታ ዝተማልአ ዓይነት መከላኸሊ መስመር ከም ድህነጽ ጌርና ማለት እዩ። ንቐጻሊ ሲ መደብ መጥቃዕቲ ናይ ምግባር ተኽእሎታት ከም ዘለዎ ኣብ ግምት እቲኻ፣ እቲ ቅድመ ኩነት ክግበር ዝግብኦ ምግባር ካብ ዝብል መበገሲ እዩ። ብኸምዚ መንገዲ ኸኣ ነቲ መደብ ናይቲ ምብራቓዊ ጎላጉል ከም መደብ መጠን ከም ግንባር ተታሒዙ፣ እቲ ኩሉ ክግበር ዝግብኦ ንጥፈታት ከም ዝካየደሉ ንምግባር ተበግሶታት ተወሲዱ ክበሃል ይከኣል። ብምብራቓዊ ጎላጉል ገይሩ ንናይ ግንባር ኣፍዓበት ንምፍራስ ፈተነታት ኣካይዱ ስለ ዝነበረ፣ ብላዕለዎት ሓለፍቲ ሓደ ሜካናይዝ ብርጌድን ሓደ ክፍለ ሰራዊት ኣጋርን ንከባቢ ወሎ ሽኮር ስጋብ ማርሳ ጉልቡብን ማርሳ ቆባዕን ዘሎ ድፋዓት ምስ ናይ ዒን ዝተኣሳሰረ ማለት እዩ። ሓደ ክፍለ ሰራዊት ኣጋርን ሜካናይዝ ብርጌድን ክወርድ ኣለዎ ዝብል መምርሒ ስለ ዝመጻና፣ ኣብቲ እዋንቲ ሓደ ክፍለ ሰራዊት ናይ 85 ወዲ ኢታይ ዝመርሖ ውጩ ማለት እዩ። ሓደ ብርጌድ ከዓ ሜካናይዝ ኣሃዱ ማለት እዩ። ንሕና ኣነ ማእከልነት ብርጌድ ነይረ፣ ከም ካልኣይ ከዓ በገ ኣድም ስዒድ በገ ዝበሃል ብሪጌደር ጀነራል ዘሎ ሕጂ ማለት እዩ። ዕውት መስርሕ 19 ወርሒ 1 89 ዝገበርናዮ መጥቃዕቲ ኣዝያ ዕውት ነይራ። ምክንያቱ ልዕሊ 30 ታንኪ ተቃጺለን ማሪኽናየን ከዓ። ዋላ ንኣርባዕተ ሓሙሽተ መዓልቲ እውን ኣብ ፍግረት ዓስኪርና ነርና። ድሓር ግን ኣብዚ ምሓዝ ኣየዋፅኣናን እዩ፣ ድሕሪ እናተበልና ይሓይሽ ተባሂሉ ናብዚ እዩ ንድሕሪት ማዕበል ገፅና ዝኸድና ሽዑ። ሕጂ ጸላኢ ድሕሪ ክንደይ እንታይ ይገብር? ንዓዲ ዕሊ ከም ማእከል መእዘዚ ገይሩ ንቕድሚት ይውርወር። ቅንጻል ከርታ ዘይብልና እምበር በዓል ቅንጻል በዓል ከንቲባ ሕጂ ብኣፍ ግርግር ኣቢሉ ከምዚ ገይሩ ይሕዞ። ክሳዕ ኩዒቱ። ካላሽን ኣይ ካላሽነ መልክዕ ቅርጺ ሞያ መለለ ገድሊ ኣማኒት መትከል ህዝባዊ ሻዕብያ ሆይ። ውጥን ፈንቅል ብሓያል መጽናዕቲ እዩ ተፈጢሩ። ዓይነታዊ ኣገባብ መጽናዕቲ ክኽተል ተወጢኑ። እቲ መስርሕ ዝተዋሃደ ምእንቲ ክኸውን ንብዙሕ ዕላማታት ኣብ ግምት ዘእተወን ዝተማልአን ሓበሬታ ከዋህልል ብዘኽእል ሜላ ተነዲፉ። ወተሃደራዊ ስለያን ኣባላት ስለያን ጸጥታን በብወገኖም ናብቲ ረቂቕን ዝሰፍሐን ስራሕ ነቒሎም። ባህሪ ናይቲ ስራሕን ንትግባረ ናይቲ መደብ ዝሕግዝ ሞያዊ ስነ ምግባርን ተኸቲሎም ኣብቲ ኣዝዩ መሪርን በዳህን ዝኾነ ቦታ ወፊሮም። እቲ ስትራተጂያዊ ስለያ ኣሃድታትናን እቲ ናይ ክፍለ ሰራዊት ስለያ ኣሃድታትናን ክልቲኡ ተወሃሂዱ እንታይ እዩ ነይሩ መስለካ? እቲ ክስታይ ካብ መጀመርያ ስጋዕ ሕጂ ስጋዕ ንዛረበሉ ዘለና ውህደት ናይቲ ትካላት ስለያ ነይሩ። እቲ ስትራተጂያዊ ስለያ ነቲ ትካላት ስለያ ናይቲ ኣጋር እንዳማእዘነ፣ እንዳተመላለአ እዩ ዝኸይድ ነይሩ። ሕጂ ካብኡ ተበጊስካ ክትሪኦ እንድሕር ኮንካ ኣብዚ ናይ ጎላጉል እቲ ናይ ኣጋር ይኹን እቲ ስትራተጂያዊ ስለያ ኣሃድታት ይኹን ነናቱ ናይ ስርሒት ዞባ ወሲዱ ናይ ኣቀማምጣ ጸላኢ፣ ዕርድታት ናይ ጸላኢ፣ ዝርግሐ ናይ ጸላኢ፣ ኣወዳድባ ናይ ጸላኢ፣ ኣጽዋራት ናይ ጸላኢ፣ ፈንጂ ዘለዎ ቦታታት ወዘተ ወዘተ ዝበሃሉ ብምሉእ ኣድቂቑ ሓበሬታታት እዩ ዝእክብ። ኣበይ ኮይኑ? ኣብ ውሽጢ መስመር ናይ ጸላኢ ኣትዩ። ህይወት ናይቲ ጎላጉል በቲ ዝነበረና ዓቕሚ ናይ እቲ ኣጋር ኣሃድታት ናይ 85 ሜካናይዝ ተዓጺልና ክንዛረብ ኣይንኽእልን ኢና። እቲ ዝዓበየ ህይወት ናይቲ ግንባር ግን እቲ ስለያዊ ስራሕ እዩ። ዝዓበየ ስራሕ ኣነ ብመገደይ ተሰሪሑ ዝብሎ፣ ንፈንቅል ኣብ ምብጋስ ይኹን ዋላ ንጎላጉል ኣብ ምትራር እንድሕር ኮይኑ እቲ ዝዓበየ ናይ ኣጋር ስለያ ናህና እዩ። ብፍላይ ናይ 85 ናይ ስለያ ኣሃዱ ዝነበረ ምስኡ ተደሪቡ እውን ናይ 006 ዝበሃል ናይ ስለያ ወይ ከዓ ናይ ጸጥታ ኣካል ናይ ውድብ ዝነበረ እዚ ጎኒ ጎኒ ከይዱ ክልቲኡ እንዳተዋሃደ እዩ ዝሰርሕ ነይሩ። ከባቢ በዓል ወቒሮ ካብ በዓል እምበረሚ ተበጊሱ ናብ በዓል ወቒሮ ንውሽጢ ባጽዕ ንበዓል ደጎሊ ዝኣቱ ዝነበረ እዚ ስለያ ናይ ጸጥታ ናይ ውድብ እዩ ነይሩ። እቲ ናይ 85 እውን ተመሳሳሊ ካብ 10 ስጋብ 10 ገለ ዝኸውን ብዕምቆት እዩ ኣትዩ ኢልና ክንዛረብ ንኽእል ኢና። ወፍሪ ንውሽጢ ናብዚ በዓል ማይ ውዑይ፣ ነዚ ዕላ ገመድ፣ ናብዚ ማይ ኣጣል ወገን፣ ንድግድግታ፣ ናብዚታት ቀጻሊ ወፍሪ እዩ ዝካየድ ነይሩ። ከምዚ ወፍሪ ክካየድ ከሎ ጸላኢ ድሕሪ ምድምሳስ ናይ ኣየር ወለድ ከም ቦታ ነዚ ናይ ከባቢ ጋሕቴላይ ኣብኡ ዝተፈላለየ ድብያ ከይካይዶ ካልእ ስርሒታት ዋላ እውን እቲ መስመር መመላለሲ ንኸይንጥቀመሉ ኣብ በዓል ዓዲ ዕለ ዓሪዱ ነይሩ። ሓደ ብርጌድ ኣብ ዓሱስ፣ ዓዲ ዕለ፣ መትከል ኣብየት ዝበሃል ቦታታት ኣብኡ በብበጠሎን ዓሪዱ፣ ታንክታትን ረሻሻትን እውን ሓደ መካናይዝድ ምስኡ ነይርዎ። እዚ ኣሃዱታት እዚ ኣብኡ ምስ ዓረደ ሕጂ ምስቲ ናይ ዓሳ ዒላ ጸቕጢ ገለ ክግበር ኣለዎ ተባሂሉ። እንታይ ክትገብሩ ትኽእሉ ተባሂሉ ተኾለላታት ይካየድ ስለ ዝነበረ እተን ኣሃዱታት ኣብ ዘዘለዎ ተጸኒዐን እተን ናይ ጸላኢ ነዚ ዓዲ ዕለ ዘሎ ከነጥቅዖ ንኽእል ኢና ተባሂሉ። ምስ ተጃብጃብ ጸጉሪ ኣስተብህር ዓያ ኣኽራናት ሓኺራ ህሉማት ተጓያ ሆይ ብዓወት ወፅያ ህጁማታ ጽሕያ። ካላሽነይ ንእሽቶ ተኣምር ታሪኻ ንምጉሓን ኣስጊዳ። ኣብ ግንባር ምብራቓዊ ጎላጎል ውሁድ ስለያዊ ስራሕ እዩ ተሓንጺጹ። ኣባላት ወተሃደራዊ ስለያ ነቲ ከባቢ ንምጽናዕ መደባት ሰሪዖም። ናይ ጉጅለ ወፍርታት ብምክያድ ከባብያዊ ሌላ ፈሊሞም። ቅርጺ መሬት፣ ኣቃውማ ኣሃዱታት ጸላኢ፣ ብዝሕን ዓይነትን ሰራዊት፣ ዝተዓጥቀ ኣጽዋር፣ መኽዘንን ተተኮስቲ፣ ነቑጣታት ሓለዋ፣ ማእከላይ እዚ፣ ምንቅስቓስ ኣጋርን ተሽከርከርትን ወዘተ ኣብ ግምት ዘእተወ ወፍሪ ክገብሩ ተበገሱ። ዝግበር ዝነበረ መጽናዕቲ ኣበር ኣይነበሮን ናይቶም ስለያና። ንሶም እዮም ዓመትን ገለን ተሳቂዮም እምበር ውግእ ናይ እቲ ዓዲ ዕለ ኣይትበሎ፣ ናይ ባጽዕ ኣይትበሎ፣ ናይ ገለ ኣይትበሎ፣ ሓፂር እዋን እዩ። ሰብ ተተሳቂዩስ 4-5 መዓልቲ እዩ። ድሕሪኡ ንምክልኻል እምበር እቲ ዓመትን ገለን ዝተሳቀየ ግን እቲ ስለያ እዩ። ጽፉፍ ነገር ከቕርብ፣ ስርሒት ምእንቲ ክዕወት፣ ሰብ እውን መሪሑ ክኣቱ እዩ። ስለዚ ብድቂቕ እዩ ዘጽንዕ ነይሩ። እቲ ማእከል ስሕበት ናይቲ ዓወት ኢልካ ትዛረበሉ እውን እዚ ዝብለካ ዘለኹ እዩ። ንኹሉ ስክፍታታት ነይሩ ክኸውን ይኽእል እዩ። ስለምንታይ ካብ ማርሳ ጉልቡብ፣ ካብ ማርሳ ቆባዕ ጀሚርካ ንኸባቢ ዒን ክትዓርድ እንድሕር ኮይንካ ኣዝዩ ከቢድ እዩ። ናይ 38፣ 39 ኪሎ ሜተር እዩ። እዚ ጎላጉል እዚ ክትሪኦ ከለኻ ኣዝዩ ጸጣሕ፣ መታኾሲ ዘይብሉ፣ ደዘርት ዝኾነ ስለ ዝነበረ። ወፍሪ ንውሽጢ ናብዚ በዓል ማይ ውዑይ፣ ነዚ ዕላ ገመድ ናብዚ ማይ ኣጣል ወገን፣ ንድግድግታ፣ ናብዚታት ቀጻሊ ወፍሪ ድካየድ ነይሩ። ከምዚ ወፍሪ ክካየድ ከሎ ጸላኢ ድሕሪ ምድምሳስ ናይ ኣየር ወለድ ከም ቦታ ነዚ ናይ ከባቢ ጋሕቴላይ ኣብኡ ዝተፈላለየ ድብያ ከይካይዶ፣ ካልእ ስርሒታት ዋላ እውን እቲ መስመር መመላለሲ ንኸይንጥቀመሉ ኣብ በዓል ዓዲ ዕለ ዓሪዱ ነይሩ። ሓደ ብርጌድ ኣብ ዓሱስ፣ ዓዲ ዕለ፣ መትከል ኣብየት ዝበሃል ቦታታት ኣብኡ በብበጠሎን ዓሪዱ፣ ታንክታትን ረሻሻትን እውን ሓደ መካናይዝድ ምስኡ ነይርዎ። እዚ ኣሃዱታት እዚ ኣብኡ ምስ ዓረደ ሕጂ ምስቲ ናይ ዓሳዒላ ጸቕጢ ገለ ክግበር ኣለዎ ተባሂሉ። 89 ሕጂ ቢሰስ እዩ ነይሩ እቲ ኣሃዱ፣ እቲ ኣሃዱ ናይ ስለያ ቢሰስ እዩ ነይሩ መበገሲ። ጎላጉል፣ ኣብቲ ዓሪድናሉ ዝነበርና፣ ንስለያዊ መርበባት ወይ ከዓ ንኮለላታት ዘይምቹእ ቦታ እዩ። ስለምንታይ፣ ኣብ ካልእ ግንባራት ክትርኢ ከለኻ፣ በረኽቲ ቦታታት ኣሎ፣ ሩባታት ኣሎ፣ ካልኦት ዝተፈላለዩ መሕብእታት ኣሎ፣ ኣግራባት ኣሎ፣ ኣኻውሕ ኣሎ። እዚ ንባዕሉ ዝኾነ ሓላፊ ኣብቲ ከባቢ ከይዱ፣ ብኣካል ከይዱ፣ ክርኢ፣ ክከታተል፣ ክጸናጸን፣ ኣተሓሕዛ ናይ ጸላኢ ክርኢ እቲ ዝሓሸ እዩ። ኣዝዩ ተኣፋፊ እዩ። በቲ ሓደ ወገን፣ ጸላኢ ናይ ዝተፈላለዩ ሓለፍቲ ኮለላታት እንድሕር ክርኢ ኮይኑ፣ ምናልባሽ፣ ስፍሓት ናይ መጥቃዕቲ ክመዝን ይኽእል ይኸውን። ጸላኢ ንባጽዕ ከነጥቅዕ ኢና፣ ድሕሪ ናይ በዓል ዓዲ ዕለ፣ ድሕሪ ናይ በዓል ማይዋለ እቲ ዝረኣዮ ዓቕሚ ናህና ሓይሊ፣ በብዝተፈላለየ እዋን ዝዝረብ ዝነበረ፣ ወይ ሓበሬታታት ድመጻና ነበረ፣ ብላዕሊ ይኹን ዋላ ንሕና ካብ ህዝቢ ንረኽቦ ነበርና፣ ሻዕብያ ከጥቅዑ እዮም ዝብል ኣተሓሳስባ ነይርዎ። ግን እቲ መጥቃዕቲ ፎኪስ። 10 መዓልቲ ኸውን ንሽዕብ ገጹ መጺኡ፣ ኣብኡ ምርብራብ ተኻይዱ፣ ሓንቲ ሚግ ወዲቓ፣ እቲ ፓይለት እውን ተማሪኹ። ኣብ መወዳእታ ጸረ መጥቃዕቲ ተኻይዱ፣ ንበዓል ፍግረት ይምለስ ጸላኢ። ፍግረት ተመሊሱ ኣብ መከላኸሊ ቦታ ይሕዝ። ኣሃዱታት እንዳ 85 ድማ ንድሕሪት ተመሊሰን ኣብ በዓል ቢሰስ፣ ማይ ኦለ፣ ላባ ኣብኡታት ይሕዛ። ሕጂ ብዚ እንታይ ተገይሩ? እሱ ብቲ ከባቢ ፍግረት ክሕዝ ከሎ እንተ ኣብ ቅድሚ ድፋዕ ሰሪሕኻ ኩሉ ግዜ፣ ክስታይ ድገብረካ ስሕበት እዩ ድፈጥር። ጸላኢ ዓቕሚ ክውስኽ፣ ንሕና እውን ከምኡ ስኽፍታታት ከነዕቢ፣ ካልእ እውን ኩሉ ግዜ ጸላኢ ኣብ ስግኣትን ኣብ ስኽፍታን ስለ ዘውድቖ፣ ኣብ ከምኡ ክኣቱን ነቲ ግንባር ከደልድሎን ስለ ዘይብሉ፣ እቲ ኣሃዱታት ከምዚ ስራሕ ዘይብሉ ንድሕሪት ተመሊሱ፣ ማይ ኡለ፣ ላባ ኣብ ድሕሪት ዒን ኣብዚታት ኮፍ ኢሉ። ገሊኡ ኸ ገማግም ባሕሪ፣ ብመራኽብ ገለ ጸላኢ ከይገብር ገማግም ባሕሪ ዝከታተል ከኣ በዚ ናይ ማርሳ ቁባዕ ነይሩ ማለት እዩ፣ እቲ ኣሃዱታት። ኣናስጊዳ ታንክታት ማሪኻ፣ ቢኤም 130 ዓርሞሽ መሊኻ። እቲ ስራሕ ኣዝዩ ረቂቕ ነበረ። ኣብ ኣዝዮም ውሱናት ሓለፍቲ ዝተመስጠረ ኮይኑ ተበጊሱ። እቲ ከባቢ ብዙሕ ንምምስሳል ምቹእ ዘይኮነ፣ ማለት ቀላጥ ጎልጎል፣ ከርከስን ስንጭሮታትን ዘይብዝሖ ቦታ፣ ንናይ ኮለላ ኣጋር ስለያ በዳሂ ነበረ። እቶም ኣባላት ንጽንኩርነት ናይቲ ቦታን ኩነትን ብዙሕ ግምት ከይሃቡ ንስራሕ ድልዋት ኮይኖም። ማዕረ ማዕረ እዚ ብወኪላትን ኣባላት ስለያ ውድብን ዝካየድ መጽናዕቲ እናተመላለአ፣ ሓበሬታ ካብ ግዜ ናብ ግዜ እናተዋህለለን እናተተንተነን ኣብ ዝብጻሕ ንምብጻሕ ሓያል ጻዕሪ ክገብሩ ናይ ግድን ነበረ። ስለያዊ ስራሕ ትኩርነት፣ ብልሒ፣ ትንታነ፣ ኣቓልቦ፣ ሓያል ጥንቃቐን ምስትውዓልን እዩ ዝጠልብ። እቶም ኣብ ምብራቓዊ ጎላጉል ዝተዋፈሩ ኣባላት ስለያ በዚ ዕጥቂ ጥራይ እዮም ሰሪሖም። ጋንታ እያ ነይራ። በዚ ናይ በዓል መንተብለ ኣቲኻ ነዚ ፍልፍል፣ ሰሎሙና፣ ደብረ መዓር ክሳብ ንምራራ ናብዚ ክሳብ ዓዲ ሹማ ናታ ዞባ ነይሩ ማለት እዩ። እታ ካልኣይቲ ጋንታ ከዓኒ ብጸጋም እዚ ናይ በዓል ዓዲ ዕለ፣ ናይ ሰኸር፣ ንማይ ውዑይ፣ ንማይ ኣጣል ደሎ፣ ማይ ኣዋልድ፣ እዚታት ከኣኒ ክሳብ ድግድግታ ናይታ ካልኣይቲ ጋንታ ዕማም እዩ ነይሩ ማለት እዩ። ምስ ወፈሩ፣ ሓሙሽተ ሰብ እዮም ነይሮም። እዚኦም ሓሙሽተ ሰብ እቶም ክልተ ሓሊፎም፣ እቶም ሰለስተ ቀስ ኢሎም ይኸዱ። ሕጂ፣ ኣሰር ጸላኢ ረኽቡ እቶም ዳሕረዎት። ዋ፣ ናይ ምንታይ ዳሉ እዚ ኣሰር? ጸላኢ በዚ ሓሊፉ ክኸውን ይኽእል እዩ ኢሎም፣ ሕጂ ወይ ተሓቢኡ ክህሉ ኢሎም ዳምዳም ይብሉ። ዝኾነ እታ ኣሰር ንባጽዕ ገጻ ኸይዳ። ኣይከደትን ግን በዚ ኸይዳ ኣላ ኢሎምሲ ገዲፎማ፣ ኣይሰዓብዋን። ዝሓልፍ ኢሎም ገዲፎማ ሓልፉ ማለት እዩ። ድሓር ነቲኦም ኣርክብዎም ኣሰር ደሪእኹም ይብሉ፣ ኣይረአናን ይብሉ። እሞ በዚ ሓሊፈን ኣለዋ፣ ከይረኣኹም ሓሊፍኩም እምበር ኣሰር ብኡ ኣሰር ሓሊፉ ኣሎ ገለ ይብሉ። ህዝብስ ብእምበረሚ ገይሩ፣ ብወቂሮ ገይሩ፣ ንባጽዕ እዩ ዝኣቱ ነይሩ። ገሊኡ ኸዓ ብወቂሮ ገይሩ፣ ብደጎሊ ገይሩ ንባጽዕ ኣቱ ነይሩ። ሕጂ መዓልታዊ ምምልላስ ናይ ህዝቢ ስለ ዝነበረ፣ ህዝቡ እዩ ብንባዕሉ ቅልበና ነይሩ። ስለምንታይ ጸላኢ ኣበይ ዓሪዱ ዘሎ፣ እንታይ ምንቅስቃስ ኣለዎ፣ እንታይ ይብል ኣሎ፣ እቲ ከተማ ከመይ ኣሎ ዝብል ሲ ዝዓበየ ሓይሊ እውን ናይ ህዝቢ ናይ ስለያ ሓይሊ ነይሩ ኢልካ ንዛረብ ንኽእል ኢና። እዚ ሰለስቲኡ ሓይልታት እዚ ናይ ህዝቢ ይኹን ናይ ወተሃደራዊ ስለያ ናይ 85 ናይ ስለያ ናይ ውድብ ተኣሳሲሮም ዝሰርሕዎ ዝነበሩ ካብ 88 ስጋብ ፈንቅል ምድምሳስ ዝዓበየ ስራሕ እዩ ኢልና ክንዛረብ ንኽእል ኢና። ሕጂ ማናጃ ድበሃል ስዉእ ማናጃ ኣብዚ ግንባር ቡሬ ግንባር ዓሰብ ድሕሪ ሳልሳይ ወራር እዩ ተሰዊኡ። ኣዛዚ ናይታ ጋንታ እዩ ነይሩ። ሕጂ ማይ ረኺቦም ኣብ ዕቋር። ማናጃ መትሓዚ ይብሉን ኣዝዩ ውዑይ እዩ። ኣብኡ ሲ፣ ክስታ ክትገብር ክትሕጸብ ገለ መለ ኢልካ ሳይ ተብልና ነዘን ማይ ቁሩብ ምስ ረኸባ ሕጸብ እየ ኢልዎም። ቧ፣ ጸሊልካ ዲኻ እንታይ እዚአንካ? ና፣ ኢልዋ ከሎ ብዛ ነብሱ ሕጽብ ሕጽብ ኣቢሉ ክዳን መሊሱ ኸይድ። ኣብ ኩሉ ኣብ ሰከንድታት እዩ። ተሓጺቡ እንዳኸደ ድሕሪኦም እታ ኣሰር ድረኽብዋ። ኣሰር ገዲፎማ ይኸዱ። ሕጂ ብክልተ እዮም ክኽፈሉ። ሕጂ ዳሕራይ ዝተረኽበ ክስታይ እዩ፣ ምእንቲ ምምላሱ ክስታይ ከይኮነና እንዳተኣሳሰርና ክንከይድ። ሕጂ ኣብታ ኣሰር ከይደን እየን ባጽዕ ኢሎም ዝገደፍዋ ዓዳያት ነይረን። እተን ወታደራት ኣብተን ዓዳያት እየን ተሓቢአን ነይረን። ገማግል እየን ዘን ዕጡቓት ናይ ጸላእየን ማለት እዩ። እየን ሕጂ ርእየንኦም። እንታይ ንግበር ንቕተሎም ዶ ኢለን። እዚኦም ገላ ቀቲልና ገላ ክተርፉ እዮም፣ ነብሶም ድመነኑ እንዲዮም። ኣብዚ ድመፁ ሰብ እዚኦም ክልኩምና እዮም። ልኩምና ስለ ዝኾኑ ኣይንተኩስ ይበሃላ። እሞ እንታይ ዳ ንግበር? ርኢናዮም እንተኢልና እውን መእተዊ ብልና። ጸላኢ እንዳረኣና ዘይምትኳስና ከይሕተና እዩ። ስለዚ ኣሰር ረኺብና ኢልና ጥራሕ ንንገር ይብላ። ኣሰር ረኺብና ኢለን ክነግራ ይኸዳ ንባጽዕ፣ እሶም ምስ ሓለፉ እሰን ከኣ ንባጽዕ ንኸዳ፣ ኣብ ባጽዕ ምስ ከዳ ኣሰር ረኺብና ኢለን ስታይ ገብራ ማለት እዩ፣ ይነግራ። እዛ ሓበሬታ እዛ ሕጂ ናብ ሽዕብ ትመጽእ። ኣብኡ ናይ እንዳ 72 ናይ በዓል ወዲ ሹም ነይራ። ንሶም፣ ኩሉ ዳርጋ ሓደ ክስታይና፣ ሓደ ኣሃዱ፣ ናይ ከም ክልተ ኣሃዱ ስታይ ንኹን እምበር፣ ኩሉ ሓበሬታታት መጽናዕትታትና ብሓባር እዩ ነይሩ ማለት እዩ። ሕጂ ጸላኢ ከም ደኣተዉ ገለ ኣባላት ተጋደልቲ ኣትዮም ከም ዘለዉ ፈሊጡ ኣሎ ወይ ሓበሬታ ረኺቡ ኣሎ ብሉና። እምባ፣ ሕጂ ንሕና ከመይ እቲ ወፍሪ ኣይፈለጥናዮን፣ ኣይነገሩናን፣ ተሃንጥዮም እዮም ከይዶም። ተበልና ኩሎም እቶም ሓለፍቲ ድበሃሉ፣ ምክትላቶም፣ ገለ መለ ኮታስ እቶም ኣለዉ ድበሃሉ ሰባት ኩሎም ወፊሮም። ኦሮማይ እምበኣር እንድሕሪ እዚኦም ኣብ ውሽጢ ጸላኢ ኣለዮም፣ ጸላኢ እንድሕር ፈሊጡ መውፅኢ የብሎምን። ጥፍኣት ኢልና ናይ ብሓቂ ንሽገር፣ ንሽገር። ድሕሪኡ ሬድዮ PRC ኩሉ ግዜ ክስታይ ጌርካ ስለ ዝርከብ፣ እቲ ደሊኻ ኣብቲ መስመር፣ መስመር ናይ ጸላኢ ደላሊና፣ ዕሉሊት ድበሃል ኣሎ። ንየማን ከብ በሪኽ ታባ፣ ኣነ ኣብኡ ከይደ፣ ተኽለ ብርሃን ኣብ ታሕቲ ነይሩ። ኩላህና ሬድዮና ከፊትና እንታይ ይብል ኣሎ ጸላኢ ክንከታተል ነቕኒ ማለት እዩ። ሕጂ ጸላኢ ብዙሕ ረብሻ ኣይነበሮን። ኮታስ ከም ድረኸቦም ገለ ድእምት ነገር ኣይነበረን። ኣብ ርእሲኻ ተኹሲ ንሰምዕ ናይ ደርቢ ናር። ኦሮማይ እምበኣር ኢልና መሊሱ ገድድ ተሻቐሎት። ከምዚ ኢልና ንቕኒ መወዳእታ እዞም ሰባት እዚኦም ኣይፈልጡን እዮም ጸላኢ ከም ድራዮም። ኣብ ክልተ ተመቒሎም ንውሽጢ ኣትዉ። ንውሽጢ በዓል ማናጃ ሕጂ ብዚ ናይ በዓል ድግድግታ በጺሖም ንኸባቢ ማይ ኣጣል ፈትሾም ይምለሱ። መራኸቢኦም ኣብዚ ጥቓ ከንቴባ እዩ ድበሃል ኣብቲ ካርታ ክንሪኦ ኢና። ናብኡ እዮም ክምለሱ። እቶም ካልኦት በዓል ወዲ ዓይነይ ከኣኒ ክነጀ ጋሕቴላይ በዚ ድሕሪ ዓዲ ዕለ ገይሮም ነቲ ከባቢ ዓዲ ዕለ እንዳፅንዑ ንመራኸቢኦም ናብቲ ድሕሪ ከንቴባ እዮም ክመፁ። ሓል ወዲ ዓይኒ ሕጂ ሕማቅ እቲ ሾክ መዓት ክስታይ ኣሎ። ጉዕዞ እቲ ከርፋሕ እቲ ክስታያት እውን እቲ ናይ ሰኸር እንታይ ኣሰርካ ኣሰሮም ንኸይፍለጥ ክሻ እዮም ገይሮም ነይሮም ካልሲ ኣብ ርእሲ እቲ ክስታይ እዮም ጫምኦም። እዚ ካልሲ ይብተኽ፣ እዚ ይመውት፣ እዚ ክሻ። እሱ ምስ ሞተ ጫምኦም ጥራሕ ተርፊ፣ ብጫምኦም ተኸይዶም ከዓ ኣሰሮም ክረአ እዩ። ክፍለጥ የብሉን ኣሰሮም። ሕጂ ጫምኦም ተሰኪሞም ይኸዱ፣ መዓት ጎነቓትዎም፣ መዓት መቂዕ ወግኦም፣ ጋባን ገለን ኮታስ ክሳብ ቀጥቀጥ ድብል ኣካላቶም ይሸኹ ኣትዎም። ከም እንዳበሉ እንዳኸዱ እንደገና ኣብዚ ናይ ዓሱስ ትበሃል ኣላ ሩባ ፅርግያ ክሰግሩ ኢሎም እንዳበሉ መኪና ትመፅእ ናይ ባኒ። እዛ መኪና ከይትሪኦም ከዓኒ ኣብ ገረብ ኣትዉ። እቲ ገረብ ከ ማልያ ደይብሉ እሾኽ ክፀንሖም ዳርጋ ቆርዩ። ብዝኾነ ጠለይ እንዳበሉ ብቲ መራኸቢኦም ከይዶም። ኣብ መራኸቢኦም ምስ ተራኸቡ ሕጂ እሾኽ በርቲዕና ወይ እሾኽ ወጊእና ክብሉ ይደለዩ። ንኸይድ ኣኽለና ሕጂ መፅናዕትና ወዲእና ኢና፣ እኹል ከስርሕ ድኽእል መፅናዕቲ ጌርና ኢና ንኸይድ ይብል ማናጃ። በዓል ወዲ ዓይነይ ከዓ ኖ፣ እዛ ናይ ማይ ጣል ቁሩብ ደይ ነብላ፣ ካብ ዳሕራይ ዝጠራጠሩ በፂሕና ደይ ነፅፈፋ ብሉ። በፂሕና ኢና ኣድልየና ኣይንብልን ኢና ንውፃእ ጥራሕ በሃሉ። ዝኾነ ዝገብሮ ስለ ዘበሎም ፀሚምና እምበር ንኸይድ ኢሎም እንዳኸዱ እቲ መውፅኦም ተዓፂዩ ፀንሖም። ፀላኢ ሒዝዎ። ግን መዓልታዊ ሓበሬታታት ብዕምቆት ይህብ ስለ ዝነበረ፣ ፀላኢ በይናይ ክንቀሳቐስ እዩ፣ እቲ ሓይሊ ደሪቡ ኣሎ፣ እንታይ ታንክታት ንየማን ንፀገም ኣቢሉ ኣሎ፣ ሰራዊት ንድሕሪት ዘበለ፣ ንበዓል ፎሮ እንታይ ኣሃታት ሪዘርቫ ኣቐሚጡ ኣሎ። እዚ እቲ ዝዓበየ ህይወት ናይ ስለያ ኢልና ክንዛረብ ንኽእል ኢና። ስለምንታይ ኣብቲ ግንባር እዚ ብምሉእ ብሰራዊት ክትኣልዮ ኣይትኽእልን ኢኻ። ሓድሽ ኣሃዱ ናብኡ ኣይንቀሳቐስ፣ ሓለፍቲ እውን በብገለ በብንኣሽቱ ስታይ ተዘይኮይኑ ዋላ ንኮለላ ኢሎም ድመፁ ስታይ ኣይነበረ፣ ዝኾነ ምንቅስቃስ ኣይነበረን። ሕጂ ዋላ ድኾነ ሰብ ሃዲሙ እኳ ናብ ፀላኢ እውን ከምዚኣ ትግበር ኣላ ትፅናዕ ኣላ ክብል ድኽእል ሰብ ኣይነበረን። ምክንያቱ ኣዝዩ ምስጢራዊ ነይሩ እቲ ክስታያት። ይወፍሩ ከም ደለዉ ድፈልጥ የለን። ኩሎም እቶም ድወፍሩ ወፊሮም ገዝኦም እትው ኢሎም ክዳኖም ቀያይሮም ኣብቲ ሓይልታት እዮም ዝኸዱ። ስዋ ተሎ ስዋ ክሰትዩ። ወይዛ ካላሽነይ መልክዕ ቅርፂ ሞያ መለለይ ገዝኢ ህዝባዊ ሻዕብያ። ወይ ንሽሾ መሊኻ እልቢ እልቢ ዘራኢ ንጥትዕ ጎመዳ ነተሓሽከት ቃፍላይ። ሳላት ጽንዓት ንያት እምነት ሕዳይ ውቃው በሊዓ ኣብ ጎቲ ማርሳ ተኽላይ። ዛካላሽን ንጹር ኢንቪቴሽን መትከል ተኣምር። ምድላዋት ንፈንቅል ካብ ሓያል መጽናዕትን ደቂቕ ሓበሬታን ክነቅል ከሎ፣ ማዕረ ማዕረ እቲ ኣብ ምብራቓዊ ጎላጉል ዝካየድ ዝነበረ መጽናዕቲ፣ ካልኦት ኣሃዱታት ህዝባዊ ግንባር እውን ብዝተፈላለየ ኣንፈት መጥቃዕቲ ንምክያድ ተጸምዳ። እተን ከም ዕላማ ቆይመን ዝነበራ ግንባራት ብግንባር ሓልሓል ከረን ንምህራም፣ ብግንባር ሮራ መንሳዕ ነበራ። ጸላኢ ነዘን ቦታታት እዚአን ኣብ ግምት ብምእታው ሰፊሕ ምድላዋት ካብ ምግባር ኣይተቖጠበን። ዝነበረ ክፍለ ሰራዊት 85። 85 ንተወሰነ እዋን ስጋዕቲ መጥቃዕቲ ናይ ፈንቅል ንገብር ዳርጋ ቦይኑ እዩ ነይሩ ክበሃል ይከኣል። ንጥፈታቱ እንዳካየደ ነዚ ንብሎ ዘለና መከላኸሊ መስመር ንድሕሪኡ ገይሩ ወይ ከዓ ኣብ ጎኑ ገይሩ፣ ኮታስ ከም ምክትታል ናይቲ ግንባር ጌርና ክንወስዶ ንኽእል። እሱ እዩ። እቲ ካልእ መፀ ንጥፈታት እንድሕር ኮይኑ ኣብዚ ግንባር እዚ ክመፀና ይኽእል እዩ ተባሂሉ ኣብ ግምት ኣትዩ ዝተኻየዱ ንጥፈታት ብዙሓት እዮም። ሕጂ እቲ መጀመርታ ኣብቲ ግንባር ናደው ዝረኸብናዮ ኣፅዋራት ከም ክፍለ ሰራዊት እንዳ 70 ኣብ ዳሕራይ ስለ ዝመፁ ማለት እዩ። ሓደ ብርጌድ ወይ ናይ 52 ብላዕሊ ዝመፀ ነይሩ። እሱ እውን፣ ምስኡ ምንታን ክትተኣሳሰር ሓፈሻዊ ብደረጃ እቲ ተሓጋጋዚ ሓለቓ ጠቕላሊ ስታፍ ዝነበረቱ እዋን እቲ፣ ሃይለ ሳሙኤል ቻይና ማለት እዩ። ኣብ ዒን እውን ንባዕሉ ብካርታ ምስ ሳንድ ሞዴል ዝተኣሳሰረ እውን ብምሉኡ ሓላፊ ካብ ማእከልነት ቦጦሎኒ ንላዕሊ ኣብኡ ተኣኪቡ ሓፈሻዊ መግለፂ ተገይሩልና ማለት እዩ፣ ንኽንኣቱ። ሕጂ እዚ እቲ ዝዓበየ ሓይሊ ናይ ኣንፈት መውሃቢ ነይሩ ኢልና ክንዛረብ ንኽእል ኢና። ስለምንታይ ምስቲ ናይ ስለያ ረቂቕ ምዃኑ፣ ጎላጉል ምዃኑ፣ ዘይጥዕም ምዃኑ፣ ጸላኢ እውን ንክንድዚኦም ሓለፍቲ ምንቅስቃሳት እንድሕር ርእዩ ናብ ካልእ ኣንፈት ኣብ ምንታን ከይከይድ ዝነበረ ተሓሳስባ ስለ ዝኾነ ዳርጋ መብዛሕትኡ ግዜ እቲ ሳንድ ሞዴል ተመርኩስና ኢና ብሙሉእ ሓላፊ መግለጺ ጌርና ወይ ከዓ ገይሮምልና ኢልና ክንዛረብ ንኽእል ኢና። እቲ ንሕና ናይ ሕዚ ነበርና እቲ ናይ ዓዲ ዕለ እዚ ሻድሻይ ክፍለ ጦርን 113 ብርጌድ ገለ ዝበሃል ነርና። ካልኦት ሞተራይዝድ ክሳያት ኣለዎ። ኣብ ቅድሜና ልዕሊ 20 ታንክታት ኣለዋ፣ መዳፍዕ ብዙሕ ኣሎ። ብሓፈሽኡ ግን ኣብ ስምሃር ልዕሊ 150 ታንክታት እየን ነረን ኣብቲ ስምሃር ብምሉኡ ማለት እዩ። እዚአን ኩለን ከዓ ንብረት ውድብ ኮይነን እየን፣ ንብረትና ኮይነን ሽዑ ውድብ ኢና። ድሕሪ እዚ መጽናዕቲ እዩ ተጸኒዑ፣ ነዚ ክንድምስሶ ኣለና። ኩለና ተጽኒዑ። ሕጂ እንታይ ኢና ንገብር? ምርብራብ መጽእ። ጸላኢ ቦትኡ ሕጂ ኮፍ ይብል። ንሕና እውን ብፈንጂን ብቁሩብ ሰብን ገርና ድፋዕና ሒዝና ጠጠው ንብል። ኣበይ ንስራሕ እዩ ዝመጽእ ሽዑ? ኣበይ ነገር ረሃዮ? ትኸይድ፣ ርሒቕካ ትኸይድ። ክሳብ ኣሶሳ ትኸይድ። እወ፣ ኣብኡ ከይድካ ተገርሆ። ሽረ ከይድና። ኣብኡ ተዋጊእና። ከባቢ ዓዲ ዃላ፣ እንዳ ገርጌሲታት ኩሉ እዚ ክሳብ ዱብቲ ክንደይ ነፈርቲ፣ ክንደይ ክሳይ ኣቃጺልና ኣብኡ ከይድና። ኮማንዶ ናህና ተርግእ ዝገበሮ። ሕጂ እንድሕር ደኣ ኣብቲ ቅድሜኻ ዘይትሰርሕ ኣለኻ ኮንካ፣ ናብ ካልእ ክትጥወ ክትክእል ኣለካ። ንጥወ ከዓ ነርና። ሕጂ እዚ ንባዕሉ እቲ ጸላኢ እንዳፍኮሰ ክከላኸል ናብኡ ከይድ፣ ሰራዊት ይወስድ፣ የውፅእ፣ ንሕና እውን ነውፅእ። መጨረሽትኡ ድፋዕ ኣሪጉና ዝበሃል ዘረባታት ይመፅእ። እቲ መሰረት ይኸውን ዝብል ሕጂ እንታይ ኢና ንገብር ዘለና? ድፋዕ ኣሪጉና ኣጽንዑ ተባሂሉ ንሕና ባፅዕ ክትሓዝ ትኽእል ኢልና ኣጽኒዕና። ሕጂ ስለያና ከም ዝብለካ ልዕሊ ዓመት እዮም ኮለል ኢሎም ኣብኡ። ትንፋሶም ሓቢኦም፣ ኣሰሮም ከይረአ፣ ዋላ ሽንቶምን ቀልቀሎምን ቋፂሮም እዮም መዓልታት ይጸንሑ፣ መዓልታት ይጓዓዙ ነይሮም። ምእንቲ ጸላኢ ኣሰር ከይረክብ ተባሂሉ። ድሕሪኡ ኩሉ ንሕና እውን መጸና እቲ ጸብጻባት ዝጎደለ እንተሎ፣ እዚኣ ከምዚኣ ረኣይዋ፣ እዚኣ ከምዚኣ ረኣይዋ ከዓ ንብል። መጨረሽታ ኩልኻ እናትካ ትቐርብ። እቶም ግንባር ሓልሓል ዝነበሩ ከረን ከነጥቃዕ ኢሎም። ትጥቃዕ ከረን ኢሎም፣ በቲ ዘለዎ መጽናዕቲ ማለት እዩ። ኣጽንዕዎ። ናይ ረራ መንሳዕ፣ ከምኡ። ንሕና ኸ ባፅዕ ንሓዝ ኢልና። ቻይናን ኣብዚ ኣዛዚ ናይቲ ግንባር እዩ ነይሩ። ወዲ ኢታይ ስዉእ፣ ብጻይ ገረዝጌር ዓንደ ማርያም ማለት እዩ። ኣዛዚ ክፍለ ሰራዊት 85 ስለ ዝነበረ መጺኦም ኣኼባ ገብሩልና። ነቶም ሓለፍቲ ስለያ ማለት እዩ፣ ካብ መራሕቲ መሳርዕ። ሕጂ እቲ ኣኼባ እንታይ እዩ? ንጥፈታት ስራሓትኩም ተካይዱ ኣለኹም፣ ጽቡቕ፣ ግን፣ እዚ ውድብ ሲ ገለ ክገብር ኣለዎ፣ ክሰርሕ ደሊ ኣሎ እዚ ውድብ። ክሰርሕ እንተኾይኑ ከዓኒ ካብ ናታትኩም ሓበሬታታት፣ ካብ ናታትኩም ጭቡጥ መጽናዕቲ ተበጊሱ ክሰርሕ ድኽእል። ኩሉ ግንባራት ብሮራ መንሳዕ መጽናዕቲ ይካየድ ኣሎ፣ ብሓልሓል ይካየድ ኣሎ። በዚ ኸዓ ልክዕ ተመሳሳሊ በየን ክመርጥ እቲ ወድኻ፣ ናቲ ውድብካ ናቲ ምርጫ ክገብር ጭቡጥ መጽናዕቲ ክትገብሩ ንደሊ ኣለና በሃል። ጽቡቕ ተባሂሉ። ሕጂ እቲ ስለያ ቀጻሊ ወፍርታት ከካይድ ስለ ዝጸንሐ፣ ኣብ ጸላኢ ዘለዎ ኣፍልጦ እውን ዓሚቑ ስለ ዝጸንሐ፣ ካብታ ግንባር ክትወፅእ እታ ስራሕ ኣይደለየን። በዚኣ ክትሰርሕ ኣለዋ፣ እዛ መስመር ክንቆርፃ ኣለና፣ እዛ ጎረሮ ሓንቲ ተሪፋ ዘሎ ጎረሮ ክትብተኽ ኣለዋ። ስለዚ ብገለ ካልእ ግንባራት ከይመርፅ እዚ ውድብ ቀልጢፍና ክስታ ክንገብር ኣለና። ጽቡቕ ሰሓቢ ጸብጻብ ወይ ከዓ መጽናዕቲ ክንገብር ኣለና ዝብል ድሌት ናይ ኩሉ ስለ ዝነበረ፣ ቀልጢፈን እተን ክልተ ጋንታታት እየን ነይረን፣ ባዕለን ተበጊሰን። ኣስመራ ወይ ታውላ ሓይሊ ምስቲ ንኡስ ቁፅራ፣ ዕጥቃ ብስክሊት ካላሽን ዝናራ፣ እዛ ካላሽን ንትውልዲ ቴንሽን መትከል ተኣምር። መስርሕ ውግእ ምውህሃድ እዩ ዝጠልብ። ምውህሃድ ኣካላት ውድብ ሓደ ካብ ዓበይቲ ብልጫታት ህዝባዊ ግንባር ምዃኑ ይጥቀስ። ተዋግኣ ኣጋር ሰራዊት፣ መካናይዝድ ኣሃዱ፣ ደገፍቲ ኣሃዱታት፣ ሕክምና፣ ሃንደሳ ኤምዳድ፣ መጓዓዝያ ጋራጃት፣ መካይንን ታንክን ምስ ሎጂስቲክስ ብስኒት ተሓባቢሮም ተመላሊኦም ክሰርሑ እቲ ኣማራጺ። ድሕሪ እቲ ውዱእ መጽናዕቲ ናብቲ ግንባር ዘድሊ ቀረባት ተገምጊሙ። መን ኣበይ ክሕዝ ከም ዝኽእል እውን ተፈሊጡ። ስርሒት ፈንቅል ንምፍጻም ኣብ ምቅርራብ ኣብ ዝተበጽሓሉ ግዜ እውን ኣብ ኩሉ ቦታታት ሰፊሕን ዝኣክል ልምምድ ናይ ኩሉ ዓይነት ሞያ ተኻይዱ። ክመጸና ይኽእል እዩ ተባሂሉ ኣብ ግምት ኣትዩ ዝተኻየዱ ንጥፈታት ብዙሓት እዮም። ሕጂ እቲ መጀመርታ ኣብቲ ግንባር ናደው ዝረኸብናዮ ኣጽዋራት ንዕኡ ምልከታ ስልጠናታት ምክያድ እዩ። እዚ ስልጠና ካብ RPG ጀሚርካ ስጋብ መንጠልቲ ብረት ዝበሃሉ፣ እዞም ቆጭ ሕርሞ ንበሎም፣ ጸረ ታንኪ ዝበሃሉ፣ እቶም ናህና ዝነበሩ ከም በዓል ሚላን፣ ከም በዓል ፋጎት፣ ካብ ጸላእት ተሰልቡ፣ ከም በዓል ሚላን፣ ከም በዓል ሬድ ኣሮ ክብል እየ፣ ካብ ጸላእት እተረኽቡ ከዓኒ ከም በዓል ፋጎት ወዘተ፣ ናይ ታንክታት ትምህርቲ፣ ናይ መዳፍዕ ትምህርቲ፣ ብፍላይ ናይ 130፣ ናይ BM ዝበሃሉ ኣጽዋራት፣ እቶም ዘመናዊ ኣጽዋራት እንብሎም፣ በቶም ተመክሮ ዘለዎም ሓያላት መማህራን፣ ነቲ ማንዋላት ናይ ጸላኢ። እንደዚኦም ከኣ ሓሙሽተ ሰብ ውሽጢ ወፊሮም ነይሮም። ክምለሱ ከለዉ ሕጂ እንታይ እዩ፣ እቲ ዝኣተውሉ ቦታ ክምለሱሉ ይመርጹን እዮም። ገለ ኣሰር ረኺቡ ጸላኢ ዓጽይዎ ከይጸንሕ ካልእ መውጽኢ እዮም ዝመርጹ። ተጸናጺኖም ከፋት ረኺቦም ይወጹ ማለት እዩ። ሕጂ ክወጹ ከለዉ ኣጋጣሚ ሓንቲ ፈንጂ ኣትዉ እዚኦም ከኣ። ሓሙሽተ እዮም ተሃሪሞም። ሓሙሽተ እዮም ተሃሪሞም። ብዝኾነ ብጩቕ ኣይበሉን። ድምጺ ትበሃል ኣይገበሩን። ሕሾሾ እንዳበለ ደሓን ዲኻ፣ ደሓን ዲኻ ተባሂሎም፣ እቲ ሓደ ቁሩብ ማህሰይቲ ነይርዎ። ኣቑሑቶም ጠራኒፎም ነዚ ህሱይ ደጊፎም የውጽእዎ ማለት እዩ። ወሲዶም ነዊሕ ክኸዱ ይከኣሉን። ኣብ ሓደ ኣብ በሪኽ ነይሩ ጸላኢ፣ ነቲ ጎላጉል ብዙሕ ስለ ዘይወርዶ ሓንጽባ ጽላል ረኺቦም ኣብኣ የደቅስዎ። ክልተ ሰብ ይሕልውዎ። ሓደ ኸኣ ንድሕሪት ከይዱ ኩነታቶም ይገልጽ። ካብኡ ከድና ኩላህና ማለት እዩ። እቲ ኣሃዱታት ስለያ ኣብቲ ክስታይ ከብለካ ኣይትደልን ኢኻ። ሓይልታት ክፈልጡ ዝኾነ ክስታይካ ከየብል ባዕልኻ ኢኻ ክስታይ ክትገብሮ ዘለካ። ስለዚ እቲ ኣሃዱታት ስለያ ከይዱ ነዞም ሰባት እዚኦም ከም ዝወፁ ተገይሩ ኩሎም ኣፍዓበት ንሕክምና ከይዶም ሓውዮም ተመሊሶም ማለት እዩ። ሕጂ ሓሙሽተ ሰብ ውሽጢ ወፊሮም ነይሮም። ክምለሱ ከለዉ ሕጂ እንታይ እዩ፣ እቲ ዝኣተውሉ ቦታ ክምለሱሉ ይመርጹን እዮም። ገለ ኣሰር ረኺቡ ጸላኢ ዓጽይዎ ከይጸንሕ ካልእ መውጽኢ እዮም ዝመርጹ። ተጸናጺኖም ከፋት ረኺቦም ይወጹ ማለት እዩ። ሕጂ ክወጹ ከለዉ ኣጋጣሚ ሓንቲ ፈንጂ ኣትዉ እዚኦም ከኣ። ሓሙሽተ እዮም ተሃሪሞም። ሓሙሽተ እዮም ተሃሪሞም። ብዝኾነ ብጩቕ ኣይበሉን። ድምጺ ትበሃል ኣይገበሩን። ሕሾሾ እንዳበለ ደሓን ዲኻ፣ ደሓን ዲኻ ተባሂሎም፣ እቲ ሓደ ቁሩብ ማህሰይቲ ነይርዎ። ኣቑሑቶም ጠራኒፎም ነዚ ህሱይ ደጊፎም የውጽእዎ ማለት እዩ። ወሲዶም ነዊሕ ክኸዱ ይከኣሉን። ኣብ ሓደ ኣብ በሪኽ ነይሩ ጸላኢ፣ ነቲ ጎላጉል ብዙሕ ስለ ዘይወርዶ ሓንጽባ ጽላል ረኺቦም ኣብኣ የደቅስዎ። ክልተ ሰብ ይሕልውዎ። ሓደ ኸኣ ንድሕሪት ከይዱ ኩነታቶም ይገልጽ። ካብኡ ከድና ኩላህና ማለት እዩ። እቲ ኣሃዱታት ስለያ ኣብቲ ክስታይ ከብለካ ኣይትደልን ኢኻ። ሓይልታት ክፈልጡ ዝኾነ ክስታይካ ከየብል ባዕልኻ ኢኻ ክስታይ ክትገብሮ ዘለካ። ስለዚ እቲ ኣሃዱታት ስለያ ከይዱ ነዞም ሰባት እዚኦም ከም ዝወፁ ተገይሩ ኩሎም ኣፍዓበት ንሕክምና ከይዶም ሓውዮም ተመሊሶም ማለት እዩ። ደቂ ውላይ በሊ ኣድምፂ፣ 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 ካላሽ ግርማ።